ክኢላዊ ዓቕሚ ኣብ ምድንፋዕ ናይቲ ማሕበረ ቁጠባዊ መነባብሮ ሕብረተሰብ ንምምሕያሽ ዝሰላሰል ዘሎ መደባት ልዑል ኣበርክቶ እዩ ዘለዎ። እዚ ዕማም እዚ ድማ ብቐንዱ ኣብ ዝባንተን ኣብ ዝተፈላለያ ከባቢታት ሃገር ዝተደኮና ትካላት ላዕለዎት ትምህርቲ እዩ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና ሓንቲ ካብኣተን እያ። እዛ ቤት ትምህርቲ ነዚ ሸቶ እዚ ንምውቃዕ ከተሰልጥኖም ዝጸንሐት ተምሃሮ ኣመሪቓ ኣላ። ወኪል ኤሪና ኣብቲ ንኡስ ዞባ መሓሪ በላይ ንዝለኣኾ ጸብጻብ ኣርሴማ ኣስመሮም ተቕርቦ እያ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና ን2 ዓመት ብሞያ ምዕራይ መኪና፣ ስርሓት ሓጺን፣ ኤሌክትሪሲቲ፣ ህንጻ፣ ጽርበት ዕንጸይትን ሓጺንን፣ ከምኡውን ቅየሳን ንድፍን ዘምሃረቶም 194 ተምሃሮ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ቃልኣብ ዘርኡ ኣብ ዘስምዖ ቃል፣ ኣብ ግዜ ብረታዊ ቃልሲ ሞያዊ ዓቕሚ ንምጉልባት ዘይነዓቕ ኣበርክቶ ዝገበረት ቤት ትምህርቲ ስነ ኪነት ዊና፣ ድሕሪ ናጽነት እውን ሞያ ዝዓጠቑ ብቑዓት ዜጋታት ንምፍራይ ዓቢ ኣበርክቶ ትገብር ምህላዋ ብምብራህ፣ ዛጊት ልዕሊ 2000 መንእሰያት ብምምራቕ ኣብ ዳግመ ህንጻ ሃገር ከም ዘዋፈረት ሓቢሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምምእካልን ምድላውን ካሪክለም ኣቶ ግርማይ እስቲፋኖስ ብወገኑ፣ ዓቕሚ ሰብ ከየሰልጠንካን ከይወደብካን ክረጋገጽ ዝኽእል ምዕባለ ስለ ዘየለ፣ መንግስቲ ነዚ ክውን ንምግባር ኣብያተ ትምህርቲ ስነ ኪነት፣ ሕርሻን ንግድን ብምኽፋትን ኮሌጃት ብምስፋሕን ብዝለዓለ ይሰርሕ ከም ዘሎ ኣረዲኡ። ወኪል ተመረቕቲ ብወገኑ፣ ን2 ዓመት ዝቐሰምዎ ብግብርን ክልሰ ሓሳብን ዝተሰነየ ትምህርቲ ኣብ ህይወቶም ሓደ ደረጃ ንቕድሚት ምዃኑ ብምግላጽ፣ ንሃገሮም ብተወፋይነት ከገልግሉ ምዃኖም ቃል ኣትዩ። ካብ ወለዲ ተመረቕቲ ወይዘሮ ስተል ሳልሕ፣ ኣቶ ሓምድ ዑስማንን ኣቶ ዘርአ ሚካኤልን ብወገኖም፣ ደቆም ብቑዕ ትምህርቲ ቀሲሞም ክምረቑ ምብቃዖም ከም ዘሐጎሶም ብምሕባር፣ መንግስቲ ኣብ ምምዕባል ክኢላዊ ዓቕሚ ሰብ ዝገብሮ ዘሎ ወፍሪ፣ ኤርትራ ኣብ ቀረባ መጻኢ ኣብ ኩሉ መዳይ ርእሳ ከም እትኽእል ዘነጽር ከም ዝኾነ ሓቢሮም።